ሰላም፣ ከመይ ኣለኹም? ቢንያም እየ። እንኳዕ ናብ ቻናል እዚ ብሰላም መጻኹም። እዚ ቻናል እዚ ብዛዕባ ፊልም ሜኪንግ ንዛረብሉ ቻናል እዩ። ኢንተረስት ኮይንኩም ሰብስክራይብ ብምግባር ቪድዮኹም ክትጅምሩ ይብለኩም። ናብ ናይ ሎማዓንቲ ቪድዮ ንሕለፍ። ናይ ሎማዓንቲ ቪድዮና ከመይ ጌርና ንኤዲቲንግ ዝኸውን ኮምፒውተር ወይ ከዓ ላፕቶፕ መሪፅና ክንገዝእ ንኽእል ኢና ዝብል እዩ። ቪድዮ ኤዲቲንግ ከምቲ ንፈልጦ ቀሊል ዝበሃል ስራሕ ኣይኮነን። ካብቶም ንኮምፒውተር ኣዝዮም ከጨንቑ ዝኽእሉ ናይ ስራሕ ዓይነታት እዩ። ስለዚ ዝኾነ ይኹን ኮምፒውተር ንቪድዮ ኤዲቲንግ ፐርፎርም ክገብረልና ኣይክእልን እዩ። ዛትስ ዋይ ወይ ከዓ ብኸምኡ ምኽንያት ኢሎም ንቪድዮ ኤዲቲንግ ወይ ከዓ ንግራፊክስ ዝደልዩ ስራሕቲ ኮምፒውተር ፋብሪካታት ባዕሎም ፈልዮም ናይ ጌሚንግ PC ኢሎም የውፅኡ እዮም። ሎማዓንቲ ብዛዕባ እዞም ኮምፒውተር ኣዝዮም ክንዘራረብ ኢና። ከምቲ ንፈልጦ መብዛሕትኦም ናይ ቪድዮ ኤዲቲንግ ሶፍትዌራት ልዕል ዝበለ ኮምፒውተር ይደልዩ እዮም። ሎማዓንቲ ምስቲ ዘለናሉ ናይ 2024 ዓመት ሶፍትዌር ምስኡ ፊት ዝገብር ኮምፒውተር ከመይ ጌርና ክንመርፅ ዝብል ቪድዮ እዩ። ብቐጥታ ናብ ቪድዮና ንሕለፍ። ብመጀመርያ ደረጃ ንሪኦ ናይ ፕሮሰሰር ሲምቦል እዩ። ናይ ፕሮሰሰር ሲምቦል ማለት ኣብቲ ኮምፒውተር ዝርከብ ፕሮሰሰር ንምንታይ ዓይነት ፐርፐዝ ከም ዝወፀ ዝገልጽ ማለት እዩ። ብክልተ ዓይነት ሌተራት ክንረኽቦ ንኽእል ኢና። እዚ ማለት ብሌተር H ዝጅምርን ብሌተር U ዝጅምር። እዚኣ ንምርኣይ ብመጀመርያ ናብ ማይ ኮምፒውተር ኬድና ራይት ክሊክ ጌርና ፕሮፐርቲስ ክንገብር ኢና። ፕሮፐርቲስ ብገበርና ፕሮሰሰር ትብል ክትመፀና። ኣብታ ፕሮሰሰር ትብል መጀመርያ ናይቲ ፕሮሰሰር ሽምን ጀነሬሽን ክንደይ መብል ክንደይ ከም ዝኾነን ክነግረና እዩ። እዛ ሲምቦል እዚኣ ኣበይ ከም ንረክብ ንምፍላጥ ጀስት ኣብዛ ኮምፒውተር እዚኣ ኢንተል R ኮር TM ይብል ኣሎ። ሽዑ i5 ኢሉ 6300 ሽዑ U ይብል ኣሎ። U ማለት ንኣልትራ ፓወር ሴቪንግ ወይ ከዓ ናይ ኦፊስ ስራሕቲ ወይ ከዓ ንናይ ኦንላይን ስራሕቲ ዝወፀ ኮምፒውተር እዩ ማለት እዩ። ዋላ እኳ ኮር i5 ተኾነ ንናይ ኤዲቲንግ ሶፍትዌራት ፕሮሰስ ክገብር ኣይክእልን እዩ ማለት እዩ። ስለዚ ፐርፐዝሊ ንናይ ኦፊስን ወይ ከዓ ንናይ ኦንላይን ስራሕቲ ዝተሰርሐ ኮምፒውተር እዩ ማለት እዩ። ኣብ ካልእ ኮምፒውተር ከዓ ንረኽቦ H እዩ። ኣብዛ ናይ U ዘላቶ ወርድ H ክንረክብ ንኽእል ኢና። H ማለት ሃይ ፐርፎርማንስ ግራፊክስ ማለት እዩ። እዚ ማለት ክብር ዝበለ ግራፊክስን ቪድዮ ኤዲቲንግን ዘስርሐልና ማለት እዩ። ስለዚ ከምዚ ዓይነት ኮምፒውተር ተኮይኑ ነቲ ንሕና ንደልዮ ናይ ቪድዮ ኤዲቲንግ ስራሕ ክሰርሐልና ስለ ዝኽእል H ማለት ሃይ ፐርፎርማንስ ግራፊክስ ማለት እዩ። ስለዚ ይኾነና እዩ። ቀዳማይ ነጥቢ እዚኣ እያ። ኣብ ካልኣይ ደረጃ ንሪኦ ናይ ኮምፒውተር ጀነሬሽን ማለት እዩ። ከምቲ ድሕሪ 2020 ዝወፁ ናይ ቪድዮ ኤዲቲንግ ሶፍትዌራት ጀነሬሽን ልዕሊ ሽዱሽተ ክኸውን ኣለዎ ማለት እዩ። እዚ ማለት ኣበይ ክንረኽቦ ንኽእል? ኣብ ማይ ኮምፒውተር ኣቲና ራይት ክሊክ ጌርና ፕሮፐርቲስ ንገብር። ሽዑ ፕሮሰሰር ዝብል ኣሎ። ኣብቲ ዓንቶይ ኣቲናሉ ዝነበርና ቦታ ሽዑ ኢንተል R ኮር TM ይብል ኣሎ። ኣብዛ ኮምፒውተር እዚኣ i5 ኢሉ ድሕሪ i5 ሽዱሽተ ኢሉ ዝጅምር ማለት እዩ። እዚ ማለት መበል ሻድሻይ ጀነሬሽን ዝኾነ ኮምፒውተር እዩ ማለት እዩ። ስለዚ ብውሕዱስ ነቲ ናይ ቪድዮ ኤዲቲንግ ስራሕስ ፕሮሰስ ክገብረልና ይኽእል እዩ እዚ ኮምፒውተር እዚ ማለት እዩ። ኣብ ሳልሳይ ደረጃ ንሪኦ ሕጂ እውን ኣብ ናይ ማይ ኮምፒውተር ኣቲና ራይት ክሊክ ጌርና ኣብ ፕሮፐርቲስ ኣቲና ሽዑ ራም ኢና ክንርኢ። ራም ማለት ኢንስታል ሜሞሪ ራም ወይ ከዓ ራንደም ኣክሰስ ሜሞሪ ማለት እዩ። እዚ ማለት ነቲ ሶፍትዌርስ ከመይ ገይሩ ኣክሰስ ክገብረልና ይኽእል፣ ስታክ ከይገበረ ኮምፒውተርና ወይ ከዓ ፍሪዝ ከይገበረ ከይደረቐና ከመይ ገይሩ ፕሮሰስ ይገብረልና ዝብል እዩ። ሚኒመም ድሕሪ 2020 ካብ ዘለዉ ሶፍትዌራት ተሪእና 8 ጂቢን ልዕሊ 8 ጂቢን ራም እዮም ዝሓቱ። እዚ ማለት ናይ ኤዲቲንግ ኮምፒውተር ተኮይኑ ግድን ልዕሊ ሸሞንተን ካብኡ ንላዕሊ እዩ ዘሎ። ስለዚ ክሳብ ናይ ኮምፒውተርና ዓቕሚ ዝኾነ ኣፕዴት ጌርና ክሳብ 32፣ 64 ክኸውን ይኽእል እዩ ክንጥቀም ንኽእል ኢና ማለት እዩ። ኣብ ራብዓይ ደረጃ ንሪኦ ግራፊክስ ካርድ እዩ። እዚ ብጣዕሚ ኣገዳሲ ዝኾነ ነገር እዩ። ግራፊክስ ካርድ ማለት ተወሳኺ ካርድ ኮይኑ ኣብ ውሽጢ ኮምፒውተር ብተወሳኺነት ዝኣቱ እዩ። እዚ ማለት ንቪድዮ ኤዲቲንግን ንዝኾነ ይኹን ናይ ኮንስትራክሽን 3D ስራሕቲ ክኸውን ይኽእል እዩ ወይ ከዓ ናይ VFX ስራሕቲ ሓጋዚ ተባሂሉ ዝተቐረበ ሃርድዌር እዩ። ኮምፕሊትሊ ናይ ባዕሉ ቦታ ኣለዎ ኣብ ውሽጢ ማዘርቦርድ፣ ኣብ ውሽጢ ኮምፒውተር ይኣቱ። ብናይ ባዕሉ መጠን ብዙሕ ኣማራፅታት ኣሎ። ንኣብነት ኢንቴል ዝበሃል ግራፊክስ ኣሎ፣ ኤንቪዲያ ዝበሃል ኣሎ ወይ ከዓ AMD ዝበሃል ኣሎ ማለት እዩ። ስለዚ ኣነ ሪኮመንድ ዝገብረኩም ኤንቪዲያ እዩ። ኤንቪዲያ ኮይኑ RTX ዝበሃል ኣሎ። RTX ኮይኑ ልዕሊ 4 ጂቢ ተዝኸውን ይምረፅ ንኤዲቲንግ ዝኸውን ኮምፒውተር ቢልድ ንምግባር ማለት እዩ። ከለር ሰሪሕና ፕላስ ኣብ ኤክስፖርቱን ፋስት ክኾነልና ምእንታ ልዕሊ 4 ጂቢ ተዝኸውን ይምረፅ። ዝተፈላለዩ ዓይነት ኣማራፅታት ኣለዉ። ኣብቲ ስክሪን ክፅሕፈልኩም እየ፣ ከም ትሪእዎ ዘለኹም መሪፅኩም ብሓንሳብ ክትገዝኡ ትኽእሉ ኢኹም ማለት እዩ። ካልእ ዘገድሰና ነገር ሃርድ ዲስክ እዩ። ሃርድ ዲስክ ማለት ከምቲ ንፈልጦ ናይ ኮምፒውተርና ሜሞሪ ማለት እዩ። እዚ ብክልተ ክንረኽቦ ንኽእል ኢና፣ HDDን SSDን። ክልቲኦም ብዓይነቶም ብመጠኖም ይፈላለዮም፣ ግን ሓደ ዝገብሮም ነገር ፋይል ምቕማጥ እዩ ስርሖም። HDD እቲ ናይ ቅድም ኢሉ ዝወፅእ ክኸውን ከሎ፣ SSD ማለት ከዓ እቲ ናይ ሕጂ ማለት እዩ። HDD ዝበሃል እቲ ናይ ቀደም ብዲስክ ይሰርሕ፣ ላይክ ፋይል ኮፒ ክንገብርን ክነውፅእ ከለና ኣብቲ ዲስክ ራይት እንዳገበረ እዩ እቲ መስርሕ ዝሰርሕ ማለት እዩ። SSD ማለት ከዓ ከምዚ ናይ ሜሞሪ ካርድ ማለት እዩ። ስለዚ ዋላ ብስፒድ እውን ዋላ ብቕልጣፈ እውን እቲ SSD ይበልፅ ካብ HDD። ኣብዚ ናይ ሕጂ ዘመናዊ ዝበሃሉ ኮምፒውተራት ከዓ SSD ዝሓዘ እዩ። ኣነ ሪኮመንድ ዝገብረኩም SSD ክኸውን ኣሎ ባህላይ። ምክንያቱ ናይ ቪድዮ ኤዲቲንግ ሮ ዳታ ኮፒ ክንገብር ከለና ብዙሕ ክኸውን ይኽእል እዩ፣ ብGB ዝቁፀር እዩ። ስለዚ ቀልጢፍና ኮፒ ንምግባሩን ፕላስ ንኮምፒውተርና ቅልጡፍ ንምግባር SSD ተዝኸውን ይምረፅ ማለት እዩ። ስለዚ SSD ዝበለፀ ሃርድ ዲስክ እዩ። ካልእን ናይ መወዳእታን ኣብ ላፕቶፕ ተኮይኑ ናይ ግድን ክንሪኦ ዘለና ነገር ሓንቲ ሌተር ኣላ። እዚ ማለት ኣብቲ ናይ ሓንቲ ኣቲናሉ ዝነበርና ራይት ክሊክ ጌርና ፕሮፐርቲስ ኣቲና ክንሪኦ ኢና። GHZ ትብል ኣላ። ኣብቲ ናይ ፕሮሰሰር ትብል ቦታ GHZ ትብል ኣላ። ጊጋ ሄርዝ ማለት እዩ። እዚ ማለት ልዕሊ 2.2 ክኸውን ኣሎ ብላፕቶፕ ተኮይኑ። ምክንያቱም ናይቲ ፕሮሰሰር ስፒድ ወይ ከዓ ፍጥነት ማለት እዩ። ፅቡቅ ገይሩ ፕሮሰስ ክገብረልና ምእንታ ልዕሊ 2.4 ወይ ከዓ ልዕሊ 2.2 ክኸውን ኣሎ። ስለዚ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሰርሐልኩም ትደልይዎ ሓሳብ እንተልዩ ኣብ ኮሜንት ጸሓፉለይ። ላይክ ግበርዎ ነዚ ቪድዮ፣ ሰብስክራይብ ከዓ ብምግባር ነዛ ቻናል ዕብይዋ። ፕላስ ንዘልዮም ሰባት ሼር ግበሩሎም። ብኻልእ ቪድዮ ክሳብ ንራኸብ ይቐኒለይ።